ጥራሕ ኢና። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ከምቶም ቀጨጭ ክለይ። መርሓባ። ቅጫ ብምንታይ ወፂኣትካ? ኣነ ኣባል ቀዳማይ ሃገራዊ ኣገልግሎት፣ ቀዳማይ ዙርያ ሃገራዊ ኣገልግሎት እየ። ተሪር ገለ ዓይነት እየ ነይረ። ተረሲዑ። ትፈትዋ ዶ ቅጫ ምዃና ሳጓኻ? ገና ቀዳማይ ዙርያ ክበሃል እንከሎ ከም ፍሉይ ተዘክሮ እዩ ዘሎ። እንታይ ኢኻ ትዝክር? ቀዳማይ ዙርያን ቅጫንሲ ከመይ እዩ? እንታይ ኢኻ ትዝታ ዘሎ? ገለ እስከ ዘክረኒ፣ ካብቶም ምሳኹም ዝነበሩ። ሰሓቕ መጺካ ከማን እናዘከርካ። እስከ ገለ ዘክረኒ። እንታይ ትዝክር? ሓንቲ ገለ በለና እስከ ካብቲ ናይ ቀዳማይ ዙርያ። ኣባላት ቀዳማይ ዙርያ ገለ በሎም ቅጫ ሓወይ። መሰታ በዓል ጸጋይ በራኺ እዩ። ኣጋጣሚ ዕድለኛ ኢልካ ዶ ትገልጻ ነብስኻ ኣብ ገዛ? ከመይ ኢኻ ትገልጾ መምህር ፍስሃ? ሕጂ ዲም፣ ዲም፣ ዲም ገለ ድብልሲ። ኣብ መንጎ ሊድ ጊታርን ኣብ ቤዝ ጊታርን እንታይ ፍልልይ ኣሎ? ተኣሽሙ ነይርኒ። ኣጋጣሚ ሽዑ ዮሃንስ ወዲ ትካቦ ብሓንሳእ ነይርና። ንኽንደይ ግዜ ምስ ወዲ ትካቦ ብኸምኡ ቀጺልኩም ማለት እዩ ኣብቲ ቦታ? ደርፍታት ወዲ ትካቦ ደይደረፎስ ክሳብ ሕጅስ ምሳኻ ኣሎ። ኣሎ። ዋላ እቲ ግጥምታቱ ፈልጦ። ኣይርስዓኒ፣ ስጋብ ሕጂ ኣብ ደገ እያ ነይራ። ያ። ሕጂ እንታይ ትዝክር? ማለት ራእይ ነይርኩም ድዩ ንዝለዓለ ክትበጽሑ? ተወሃሂድኩም ለይቲ ምስ መዓልቲ ክሳብ ከምዚ ክትዕለኒ ዝጸናሕካ ኣብ እንዳ ሻሂ እንዳኣተኹም? ዋላ ከም ሰብ ምሻሎ ምግርጫው ገለ ኣሎ፣ ገራጭ። ናይ መን እያ እታ ካሴት? ሓድሽ እዩ። መጀመርታ ስቱድዮ ደኣ ትኹሉ ማለት እዩ፣ ኣነ ብህይወተይ። ናይ ሽዑ ግን ራእይ ነይሩ። ናይ ሕጂ ቅድም ገንዘብ እያ ሓስብ። ናይ ሽዑ ግን ጥበብ እዩ ዝሓስብ። ብዛዕባ ገንዘብ እውን እዚ ከመይ ኢኻ ትገልጾ? እዋ፣ ብጣዕሚ ጽብቕቲ ተኣሽሙ ኢኻ ኣልዒልካ እዚኣ። ሕጂ፣ ዋላ ሕጂ እውን ንሰርሕ ኢና ገለ። ግን እቲ ሕጂ ዝስራሕን ዘሎን እቲ ቀደም ዝስራሕ ዝነበረን ማለት ናይ ሰማይ ምድርን ፍልልይ ኣሎ። ሽዑ ብሓንሳእ ኮፍ ኢልካ ኢህን ሚህን ትበሃል ኢኻ። ምሽ ኣለካ፣ ዋላ ነቲ ኪቦርድ ዝጸቕጥ ዘሎ ኣብ ከምዚኣ ከምዚኣ ተኾነት ናይ ሓደ ሰብ ርእሲ ሲ ናይ ሓደ እዩ። ዝጸቕጥ ዘሎ ኣብ ከምዚኣ ከምዚኣ ተኾነት ናይ ሓደ ሰብ ርእሲ ሲ ናይ ሓደ እዩ። እቲ ገለገለ መጺኡ ፋሕፋሕ ኮይኑ ማለት እዩ። ጀካ ሰሌ ትሪንጎ ጥራይ ዘሎ ኣብ ኣስመራ። ኣርባዕተ ምስ መጻኹም ግን ምስተን ኩለን ናይ ሪትም ወይ ከዓ ናይ ሜሎዲ ናይተን ብሄራት ዝበሃላ ክትትንክፍዎ ጀሚርኩም። እዚ ክልቲኡ ከመይ ንዓኻ ወይ እንታይ ወሲኽልካ ወይ እንታይ ኣጉዲልልካ ኣብዚ እስከ? ኣብ ስርሒት ኣርባዕተ እንከለኻ ካሴት ሰሪሕኩም ነይርኩም፣ ናይ ዳዊት ሽላ፣ ናይ ቃልኣብ ማዕረ። ጽቡቕ። እታ ቪድዮ ክሊፕ ከኣ በዚ ኣጋጣሚ ኣነ ከም ዝሰራሕኳ ትፈልጥ ኢኻ። ኦኬ። ማዕረ ዘይተጋገየ ከማነይ ንቃልኣብ ናብ ህዝቢ ዝመለሰቶ። ዘቕረበቶ። ዳዊት ሺላን ከኣ ካብቶም ውሑዳት ናብ ብዙሓት ኦድየንስ ዘጥረየትሉ እያ። እወ፣ ዳዊት ዳርጋ ብጅባና ሰሪሕና፣ በቃ ካልእ። እዋ፣ ብዙሕ። ብቁጽሪ ትዝክሮ ዶ? ክንደይ ይበጽሕ? ናይ ቆርጫጭ ክልተ ካሴት። ኣብ ናይ ቆርጫጭ ሕጂ እንታይ ኢኻ ተጻዊትካ? እንታይ ኢኻ ጌርካ? ካሴት ምልእቲ ኮንኩ ሰሪሐ። ንካሴት ምሉእ ኢለ ተወዓዒለ ሲ። እወ። ኣጋጣሚ እዛ ኮይነ ሰሚዐ። ኣብ ተሃድሶ ኮይነ ሰሚዐ። ተሃድሶ። ምሕረተኣብ ሚካኤል፣ እወ። ተኸስተ ሰሎሙን ነይርና ኣብታ እስር ቤት ማለት። ገሊኦም እኳ ቀየምሉ ይኸውን እዮም፣ ኣይዝክረኒ ብዙሕ። ናይ ኪሮስ፣ እወ። ወትካቦ፣ እወ። ናይ ወትካቦ ምኻ ከም መጀመርታ ማለት እዩ። እወ። ብግጥሚ ኣኽሊሉ ተስፋጼን። ዝያዳ ኸኣ ናይ ማለት ፊሊንግ ትበኒ ናይ ኣብርሃም ኣፈወርቂ። ሕጂ፣ እቲ ናይ ዲጂታልን ናይ ክስታይንሲ እንታይ ይፍለይ? ሕጂ ከማን በዚ ኣጋጣሚ እዚ ንራሄና ቲቪ ብጣዕሚ፣ ብጣዕሚ ናይ ብልባዊ ምስጋና እየ ዘቕርበልኩም። ነቲ ሙዚቀኛ ሲ ብዙሕ ክሬዲት ድህቦ የለን። ኣብ ናትና ማለት እዩ። ዋላ ሓደ ዝፈልጠካ የለን። እቲ ብፍላይ ኣብቲ ድርባ ንዓይ ደስ እያ ትብለኒ። ሕጂ ምስ ኣብራር ኣነ ተራኺበ ይፈልጥን እየ። እሱ ጀርመን እዩ፣ ንሕና ከዓ ኣብዚ ኢና። ክራር እውን ስቱድዮ ትኣቱ ኢኻ። ክራር እውን ትጻወት ኢኻ። ናይ መን ኢኻ ክራር ተጻዊትካ ኣብ ስቱድዮ ኣቲኻ? እስከ ንዝክራ፣ ንስኻ እኮ ትንዕቓ ኢኻ፣ ግን ሕጂ ንኢሰገሲ ኣብቲ ኣብታ ቅጭነይ ድያ? ኣብታ ቅጭነይ። እቲ ቅኒት ስለ ዝጸንሐ ይመስለኒ ኣብቲ ኣእምሮይ። እንታይ ኢልካ ሽዑ ገለ ዝበለካ ነይረ እያ ሓንቲ። እዋ፣ ሽዑ ዳ ኣጋጣሚ ወትካቦ ካብ ስራሕ ምስ ከደ፣ ወትካቦ እታ ካሴት ሒዝዋ መጺኡ። እቲ ተራናይስ ክራር ኢሰገ ድምጺ ጽሒፍዋ። ብናሽና ከለና 97 ካብ በዓል የማነ ባርያ ጀሚርና ኣብ ኣጓዱ ንሰርሕ ነርና። ከም ኪቦርድ ኮይነ ማለት እዩ። ኪቦርድ ከዓ ጸወት እየ። ከምቲ ዝበልኩኻ ክውዳእ እንድየ ሓሲበ፣ እዚኣ ግን ክሓተካ ኣለኒ። ብጣዕሚ ናይ ብሓቂ። ኣብራር ዑስማን ከ ኣጋጣሚ ስለ ትረኸብኩም ከመይ ኢኻ ትገልጾ? ሰብ ካብቶም ኣብርሃም ኣፈወርቂ። ይጣ ዓርከይ። ቅጭቅጭ ቅጭቅጭ ዶ ኣቢልካ ኢልኒ። ቅጭቅጭ ቅጭቅጭ ኣቢልካ ኢልኒ። ራሔና።